ናብ ካልእ ዜና ምስ ንሰግር፣ ካብ ዝቐውም 7 ዓመታት ዝገበረ ማሕበር ሓረስቶት ንኡስ ዞባ ሽዕብ 515 ደቂ ኣንስትዮ ዝርከቦም 3765 ኣባላት ይጠርነፍ። እዚ ማሕበር እዚ ተረኡ ኣብ ምርግጋጽ ውሕስነት መግቢ ንምዕዛዝ ዝተፈላለየ ጻዕርታት ከካይድ ጸኒሑ ኣሎ። ሓይሎም በረቐ ናብ ሽዕብ ተጓዒዙ ነቲ ስራሕ ብምርኣይን ንኣካየድትን ኣባላትን ብምዝርራብን ዘዳለዎ ጸብጻብ እንሆ። ማሕበር ሓረስቶት ንኡስ ዞባ ሽዕብ ኣብ ኣስታት 3500 ሄክታር ካብ ዝዘርኦ መሸላ ካብ ናይ ዝሓለፈ ዓመታት ዝሓሸ ምህርቲ ክሓፍስ ልዑል ትጽቢት ከም ዘሎ ገሊጹ። ኣካየድቲ ናይቲ ማሕበር ንኤሪና ኣብ ዝሃቦ ሓበሬታ፣ ዕላማ እቲ ማሕበር ብቐንዱ ውሕስነት መግቢ ንምርግጋጽ ኣብ ዝካየድ ዘሎ ወፍሪ እጃሙ ንምብርካትን ደረጃ መነባብሮ ሓረስቶት ክብ ንምባልን ምዃኑ ብምሕባር፣ ዘሰላስልዎ ዘለዉ ዕማም ኣብ ዝጠቐስዎ ዕላማ ብቐሊል ዘይግመት ኣስተዋጽኦ ይገብር ምህላዉ ጠቒሶም፣ ዘራእቲ ሎሚ ዘበን ብኹሉ መለክዒታቱ ኣብ ጽቡቕ ደረጃ ከም ዝርከብ ኣረዲኦም። ጸሓፊ ማሕበር ሓረስቶት ሽዕብ ኣቶ ማሕሙድ ሳልሕ እድሪስ ኣብ ዝሃቦ ርእይቶ፣ ማሕበር ውዳቤታቱ ብምድልዳልን ዝምድንኡ ምስ ሚኒስትሪ ሕርሻ ብምሕያልን ሓያል ጻዕርታት ከም ዘካየደ ብምጥቃስ፣ ብዝደለቦ ተመክሮ ንኻልኦት ማሕበራት ኣርኣያ ኮይኑ ምህላዉ ኣብሪሁ። ጎላጉል ናይ ሕርሻ መሬት ሽዕብ ንዝኾነ ዓይነት ኣዝርእቲ ዝሰማማዕ ስቡሕ መሬት እዩ። እዚ ኣብ ኣስታት 3500 ሄክታር ተዘሪኡ ዘሎ ማሸላ ድማ ብናይ ሓደ እዋን ማይ ኣብ ዘተኣማምን ደረጃ በጺሑ ይርከብ። ሓላፊ ፋይናንስ እቲ ማሕበር ኣቶ መሓመድ ኣድም ብወገኑ፣ ኣብ ከባቢታት ቱሉ ካብ ዝተዘርአ መሸላ ኣስታት 160 ሄክታር ብሓያል ውሕጅ እኳ እንተተባሕጎገ፣ ዝበዝሐ ክፋል እቲ ሕርሻ ግን ኣብ ዘተኣማምን ደረጃ ከም ዝበጽሐ ብምምልካት፣ ኣቐዲሞም ዘካየድዎ ንጥፈታት ሕርሻ ውጽኢታዊ ምንባሩ ኣነጺሩ። ትሪኦ እንዲኻ፣ ዓመት ዓመት ብዓመት እዚ ካብ ወርሒ 1 ጀሚርካ ክሳብ ዕለት 30 ወርሒ 2 ሙሉእ እቲ ዕጉማትን መሳጉን ብለን ብምሉአን ንወድአን ማለት እዩ። ምስ ወዳእናየን ሎሚ ዘበን ጽቡቕ ንኸይድ ኣለና ማለት እዩ። ኣስዒቡ ኣቶ መሓመድ ኣደም፣ ንሕርሻዊ መሬት ናይቲ ንኡስ ዞባ ንዝስንጥቑ ወሓይዛት ዛጊት ከምቲ ዝድለ ከም ዘይተጠቕመሎም ብምሕባር፣ እቲ ካብ ከበሳታት ዝውሕዝ ማይ ኣብ ግቡእ መዓላ ምስ ዝውዕልን ናይ ማሽነሪ ደገፍ ምስ ዝረኽቦ፣ ምእኩት ምህርቲ ክርከቦ ከም ዝኽእል ጽኑዕ እምነቱ ገሊጹ። ኩሉ ሻዕ ዶዘር እንተንረክብ እዚ ማይ በዚ ማይ ሓለፍናዮ። ንሕና ሎሚ ዘበን 11 ማይ ሓሊፍና ኣሎ። ንምንታይ ምሳን 11 ማይ ስቕ ኢሉ በቲ ሩባ ሓሊፍና ኣሎ። ዶዘር እንተንረክብ ለይትን መዓልትን ማይ ባና ብምሉእ እቲ ማይ ጥብ እንታይ ሽሙ የበልና ኩሉ ኣብ ግራትና ኣትየና። ንንኡስ ዞባ ግደፉ ንኻልእ ዞባታት ምሰደድና ይኽእል። ልዕሊ 3700 ኣባላት ዝጥርንፍ ማሕበር ሓረስቶት ሽዕብ ንጥፈታቱ ንምሕያል ከቢድ ጻዕርታት እዩ ዘካይድ ዘሎ። ጎኒ ጎኑ ዝጠልቦ ዘሎ ማሽነሪታት ምስ ዝዋደደሉ ድማ ዕዉት ልምዓታዊ መደባት ከም ዘሰላስል ብሩህ እዩ። ሃይሎም በረቐ ካብ ሓውሲ ከተማ ሽዕብ።